راديو إيرنا راديو إيرنا كاب كتما باريس محلالف بإرتوران غازت إنياتا زدالو نتا راديو أماني القرماية سلام زخبركم سمعتي راديو إيرنا لومي سوني 29 حمليو نزي كتيل زلو أستات حدا ساعت بعلتاو زينا زفلم فنونا سمناين مدبات أتوكرو أبوانا قداتن ريتون نغفيتان زحاقفي ملغتاتكمن كلونايو سناي مكتال مبزحتهم زيغاتات إرترا زركبهم أستات 150 سدتنياتات أب بحر ليبيا تحيلهم كابسن عفي ناب سرحة هزبي كملالسات سنحة ناي بحت مقوعزيا دو كبله تأزاز تمحلاليفو إرتراوين نبرت شودن أب منقو دقفت هقدفن دليت فتحن أب كل التدنبتات تخفافيلهم فيستيفال أكايدوم هذه إذاعة إرنا ناب زرزراتو مسن نسجر كاب جماجم بحر ليبيا تبقيسهم ناب إيطاليا نمتاو زحلنو زيغاتات إرترا زركبهم 257 أب بحري كمزتحلو لعلواي كومشين سدتنياتات حبرات هاجرات كابت هاجر الرقاقيزو كابتون بحموس 25 حملة زتحلو سبات زاقيت نايستا 65 ريسة تاكيبلو أستا 300 زخونو سدتنياتات تفلالي هاجرات سعنة جالبا كاب جماجم بحر ليبيا بزوح كيرحاقت بمتحلايو اتحدقاه أقاتيمو هيوات مدحنن ريساتات مأكابن توافيروم زنبرو حلوة بحر ليبيا أمايت سدتنياتات سعنا كالوت سلسة جلابون بتي حدقاز تفتسملو كل ماي أبزح الفالو زنبر أوان دحر محزم ناب ليبيا كام زملسوا نافليتوم بزحنايتوم بزح حدقاه قديات كوينوم زلو إرتراوين بنصر أي تفلتن كاب سن عفين أبصرحة هزبي كملالسات سنحانا يبحت مقوعزيا كاب 24 حملة دو كبلا تأزاز تمحلاليفو منشتات راديو إيرنا بزلا أقوى حبريتا اتمسمر بنا هيقدف تكال مقوعزي حرات كتكا توسينو مهلو الرقاقيتهم منقستي كاب كتما سنعفي نابطا ناب زالان بسا زغربت نشتو كتما سرحا ناي بحت مقوعزيا دو زبللو مغنيات بنصوراي تفلتن انتغوني مستي وقعو مفادوبات كليو زبل زربا فنو كوينو زلو حزي إرتراوين ناب إثيوبيا نمكوت صار زعلميو زبل زرباتات كم زلو يتكز دحرتي يا مونغو إرتران إثيوبيان استجمر ركب ولون دحر داغماي معصاو دوبات حزب إرترا ناب إثيوبيا ناسغره عقبا كحتتن أب كتماتات بفلاي دما أب مقلنا أديس أبان بزي فقاد كنبرن جميرو كم زلو ببئوانو كقلت صنيحيو إرتراوين نبرت شودن أب مونغو دقفت هقدفن دليت فتحن أب كل التدنبتات تخفافيلهم عبيت فيستيفالات أكايدوم أبزي بعسران شدشتن 27 حملة أب كتما ستوكهولم مستخايدة كل الفيستيفالات أب مونغو إرتراوين دقفت هقدفن تغامتون عقرقر كونه بأسي زيت رأي اللو فتساميو إرتراوين دليت فتحي أب ستوكهولم حيال ودا بزلو فيستيفال مكيادوم أتين نويح عمتات بدقفت هقدفت رايتا بحيتو تسنحي فيستيفال هاجرات سكاندينافيا توداداري رقيبلو أب كل تيو فيستيفالات نهلو كونتات هاجر بزملكت سمينارات ككايدن كلو بقويلان سعسعيتن تزازيمو بمن اسياد دليت لوت استعبلله فيستيفال إرتراوين دليت فتحي بقدام 27 حملة أبز تزازملو كم أبرار عثمان فرسلام موسي تمسجن ياريدن روبيلن زامسلو هبوبات دمصاوين أمعريقمو أمسيوم زي خبركم سمعتنا زينا أبزي تفتيملو كتسيلو أتوكرو أبوانا قدات كسعبيو دقيمة مكتالكم عدم هذه إذاعة إرنا كما تكونوا كبران دك هاجر أوشت متعين زلكم أقدمه موق ناي لباوي سلامتاي يقرب لكم نايلو معرستي أتي بدأت رجاجا من بتختاتها لنزقربو زلكو تني متعي مدلاو ندحر إساس مدلاو زبل عرستيو حنقولنا خجزء زلوا أتي دحري مودق سرعة ساس انتاي كنقبرينا زبل نهاجرنا مكلا خلي زخون نبتبق مجد زقتو مدبات كاب بحجي محنصاص كم قداماي اتو كورونا كون بزح غزي بتدغاغامي غليص يلهو اتي ازي سرعه ازي كما يخيد زبل كلاون زتحده ወይ ዝወሓደ ሚእታዊት ካብ ግዜና ናቶ ኮሮናን ክወስድ ዘለዎ እዩ እቲ ቀዳማይ እዚ ስርዓት ምስ ወደቀ እንታይ ንገብር ከመይና ናብ ጥጡሕ መገዲ ነዛ ሃገር ነእትዋ ዝብል ክኸውን ኣለዎ ከመይ ጌርና ብዚ ኩነታት በፂሕና ኤርትራ ከመይ ጌራ ኣብ ከምዚ
ዘስደምም አሉታዊ ኩነታት በፂሓ ዝብል ትንታኔ ክንትንትኖ ኢና ክንዛረበሉ ኢና ግን ቀዳማይ ቦታ አይንህቦን ኢና ንሱ ዝፈሰሰ ማይ እዩ ከም መምሓረ ጥራይ ዝኾነና ንቅድሚት ግን እንታይ ንግበር ኣብ ዝብል ግዜና ክነጠፍእ ይግባእ ዝብል መርገፂ ዘለኒ እሞ ነዚ ቅድሚ ሎሚ ዝገለጽክዎ ቁሩብ ብስነ ፍልጠታዊ መገዲ እውን ክትንተን ከም ዝኽእል ካብ ገለ መወከሲ ጽሑፋት ረኺበ ኣለኹ ቅድሚ ናብቲ ቁም ነገረይ ምእታወይ ነዚ መወከሲ ጽሑፍ ኤርትራውያን እንዳደወሉ ሒዝካያ ዘለካ ጽቡቕ ትንታነ እዩ እዚ ድማ ይጠቕመካ ክኸውን እንዳበሉ ዝሰዱለይ ኤርትራውያን ከመስግኖም ይፈቱ ብፍላይ ድማ እቲ ኩሉ ሻዕ ካብ ጎነይ ዘይተፈለየ ኤርትራዊ ኤፍሬም ናይዝጊ ኣብ ካሊፎርኒያ ዝምቕማጡ ሓደ ምሁር እዩ በዚ ኣጋጣሚ ከመስግኖ ደሊ እምበኣር ናይ ሎሚ ኣርእስትና እዚ ኣተኩርኡ እቲ ብህዝባውና ዓብይ ዝመፅእ ለውጢ በይኑ ለውጢ ኣብ ዱልዱል መገዲ ክእቱ ኣይክእልን እዩ ንበይኑ ህዝባዊ ናዕቢ ህዝቢ ምስ ኣኸሎ ኣንጻር ሓደ መላኽ ስርዓት ዝገብሮ እምቢታ እዩ ይኣክል እዩ እዚ ነቲ ስርዓት ከውድቆ እኹል እዩ ብድሕሪኡ ኸ እንታይ ዝግበር እንተኢልና ማዕረ ማዕረ እዚ ህዝባዊ ናዕቢ ክምዕብል ዘለዎ ፖለቲካዊ ውድብ ክህሉ ኣለዎ ወይ ውድባት ክህልዋ ኣለዎ እዚ ናዕቢ እዚ ብፖለቲካዊ ውድባት ዝተሰነየ ወይ ከዓ እወ ዝተሰነየ ክኸውን ኣለዎ እንታይ ማለት እዩ እዚ ህዝቢ ነቲ ስርዓት ምስ ወደቐ ጥራይ እኹል ኣይኮነን ብድሕሪኡ ተቐቢሉ ካብቲ ዝወደቐ ስርዓት ዝሓሸ መንግስትን ኣመራርሓን ኣብ ሃገር ክህሉ ዝተዳለወ መደባት ክህሉ ኣለዎ እዚ መደባት እዚ ድማ ብፖለቲካዊ ሰልፍታትን ፖለቲካዊ ውድባትን ጥራይ እዩ ዝግበር ህዝባዊ ናዕቢ ግን ብሲቪክ ማሕበራት ብካልእ ናይ ተምሃሮ ማሕበራት ዝኾነ ካልእ ናይ ህዝቢ ዓመፃት ክለዓል ይኽእል እዩ እቲ ብክንደይ ናይ ህዝባዊ ምልዓዓል ናይ ህዝባዊ ዓመፅ ዝወደቐ ስርዓት ብዙሕ መስዋዕቲ እውን ተኸፊሉሉ ዝመፀ ምስ ወደቐ እቲ ስርዓት ብድሕሪኡ ዝትክእ ኣብ ዝሰኣነሉ ግዜ እቲ ዝመፅእ ፍሽፍሽ ናብቲ ናይ ቀደም ስርዓት ማሓሸና ኣብ ዝብል ከማል ከብፅሕ ይኽእል እዩ ንኣብነት ሊብያ ናይ ቀረባ ግዜ መምሃሪ ኮይኑሎ ሊብያ ናይ ቀዛፊ ስርዓት ከውድቁ ደቂ ሊብያ ዘይገበርዎ የለን ኣብ ፅርግያታት ወፂኦም ተታኺሶም ብዙሕ መስዋዕቲ እውን ከፊሎም መወዳእታ ግን ተዓዊቶም እቲ መላኺ መራሒ ዝነበረ ሙዓመር ቀዛፊ ካብ ስልጣን ተኣልዩ ምስ ስድራ ቤቱ ብድሕሪኡ ግን ዝተቐረበ መደብ ናይ ሓደ ፖለቲካዊ ውድብ ናይ ብዙሓት ፖለቲካዊ ውድባት ብሱል ዝኾነ መደብ ስለ ዘይነበረ እቲ ሃገር ዘመሓድሮ ሲኢሉ እንሆ ኣስታት 10 ዓመት ኮለል ይብላሉ ሓድሕድ ኩናቱ ኮይኑ ሊብያ ናብ ናይ ቀደማ ክትምለስ ኣብ ዘይትኽእለሉ ኩነታት በፂሕሉ ካልእ እውን ብቀረባ ኣብ ታሪክ ምልስ ኢልና ተመሊስና ናትና ብቀረባ ዝምልከተና እቲ ናይ ኢትዮጵያ ናይ ንጉስ ሃይለ ስላሴ ስርዓት እዩ ኣወዳድቁን ብድሕሪኡ ዝመፀ ርኢና ኣለና እቲ ብህዝባዊ ዓመፅ ብተምሃሮ ዝምራሕ ተቃውሞ ንንጉስ ሃይለ ስላሴ ከውድቆ እኳ እንተኸኣለ ብድሕሪኡ ግን ንዕኡ ክቆፃፀር ዝኽእል መደባት ናይ ብሱላት ፖለቲካዊ ሰልፍታት ወይ ውድባት ስለ ዘይነበረ ካብ ንጉስ ሃይለ ስላሴ ዝገደደ ጨካን ስርዓት ደርጊ ነቲ ሃገር ተቆፃፂርዎ ንብዙሕ ህዝቢ ድማ ለኪሙ ኣብ ግብፂ እውን እንተተመሊስና ናይ ግብፂ ምንቅስቃስ ከም ሊብያ ይኹን እምበር ኣብ ሓደ ዘይድለ መንግስቲ እዩ ወዲቑ ዘሎ ንሱ ድማ እዚ ሕጂ ዘሎ ናይ ወታደራዊ ስርዓት እዩ ህዝቢ ግብፂ ዝገበሮ ተቃውሞ ንናይ ስርዓት ሙባረክ ኩልና ንዝክሮ ኢና ብድሕሪኡ ግን እቲ መስርሕ ክቅፅል ኣይከኣለን ኣብዚ ኩነታት እዚ እቲ ቀዳማይ ንምሃሮ ነገር በይኑ ኣንጻር ሓደ መላኽ ስርዓት ዝግበር ምንቅስቃስ ከምዚ ሕጂ ኣብ ኤርትራ ዝግበር ዘሎ
ዝፍተን ዘሎ ናይ ተቃውሞ ንበይኑ ዓወት ኣይውሕስን እዩ ንህዝብና ክሳብ መጨረሻ ሸቶታት ዘብፅሕ ኣይኮነን እንታይ ደኣ ማዕረ ማዕሪኡ ናይ ሰላማዊ ማዕረ ማዕሪኡ ናይ ፖለቲካዊ ሰልፍታት ናይ ፖለቲካዊ ውድባት ምድላው ይድልዩ እዩ ፖለቲካዊ ውድባት ክዳለዋ ፃውዒት ናይ ህዝቢ እዩ ክግበረለን ዘለዎን እቲ ምድላዋት ድማ ክእለትን ናይ ሃገር ምምሕዳር ክእለት ዘድልዮ ስለ ዝኾነ ፖለቲካዊ ሰልፍታት መደባተን ፕሮግራማተን ሃገር ከመይ ከካይዳ ከም ዝኽእላ ንህዝቢ ከስማዕ ኣለወን ህዝቢ ድማ ኩሉ ጌና እቲ ክግበርን ዘይግበርን ተመያይጡሉ እንዳፀንሐ ነናይ ፖለቲካዊ ሰልፊ ከማን ክድግፍ ምኳኑ ወይ ነይኖት ኣተሓሳስባታት ክስዕብ ምኳኑ ካብ ብሕጂ ክፈልጥ ይኽእል እተን ዓበይቲ ሕቶታት ናይ ህዝቢ ኤርትራ እንታይ ምኳነን ክፈልጥ ይኽእል እዘን ፖለቲካዊ ውድባት እንተደኣ ኩሉ ሕቶታት ናይ ህዝቢ ኣብ ግምት እትየን ምድላዋት እንተገይረን ክድግፈንን ህዝቢ ክድግፈንን መርሓባ ክብለንን እዩ እንተደኣ ዘግደልኦ ኣለወን ድማ መላኣ ክብለን እዩ ህዝቢ ማለት እዩ እዚ እዩ መስርሕ ናይ ዲሞክራሲ ናብ ዲሞክራሲያዊ መንግስቲ ዘብፅሕ ኣብ ዕርበታ ስርዓት ኢሳያስ ምስ ወደቀ ባህታሃታ ዝመፅእ መንግስቲ የለን ናይ ሊብያ ናይ ግብፂ ወይ ከዓ ናይ ካልኦት ዝጠቀስናዮም እቲ ዝኸፍአ ዋላ ይኹን እምበር ደሓንዩ ዝተባሃለ ህዝባዊ ምንቅስቃስ ንኣብነት ከም በዓል ዩክሬን ዝኣመሰለ ዝተገብረ ንመን ኣምፂኡ እንተተባሂሉ በላዕትን ብብልሽውና ዝተበላሸውን መንግስታት ኣምፂኡሎም እዩ እሱ ጥራይ ዘይኮነስ ድኹም መንግስቲ እውን ከምፅእ ይኽእል እዩ ነቲ ስርዓት ፅቡቅ ገይሩ ከመሓድሮ ዘይክእል መፅኡ ዓይና ቅድሚት ኣይምና ድሕሪት ክኸውን ይኽእል እዩ እቲ ኣገዳስነት ምድላው ንቅድሚት እምበኣር ፈፂሙ ንድሕሪት ወይ ከዓ ይፅንሐለይ ኢልና ስቶ ዘለና ኣይኮነን ክብል ይደሊ ንሓደ ምዕባለ ናይ ሃገር ዝውስን እቲ ናይ መንግስቲ ብቕዓት እዩ ብቁዕ ኣድማዒ መንግስቲ ዘለዎ ሃገር ንቅድሚት እዩ ዝኸይድ ዋላ ናይ ፀጋታት ናይ ባህርያዊ ፀጋታት ይኹን ካልእ ነገር ጎዲልዎ እንተኾነ እናመልአ ክበፅሕ ይኽእል እዩ ናይዚ ኣብነት ኮርያ ወይ ደቡብ ኮርያ ቅድሚ 50-60 ዓመት ካብተን ዝደኸያ ሃገራት ትበሃላ ትሕቲ ናይ ኣፍሪቃ ሃገራት ትስራዕ ዝነበረት ሃገር እያ ድሓር ግን ሎሚ ኣብ መበል 15 ወይ ከምኡ ናይ ዝዓበያ ቁጠባ ዘለዎን ሃገራት ናይ ዓለም ተባሂላ ኣላ እዚ ዝኾነሉ ምክንያት እቲ ኣጀማምርኣ ቅድሚ 55 ዓመት ካብ ድኽነት ናብዚ ዝሰገረትሉ ሓደ ምክንያት እቲ ብቕዓት ዘለዎ መንግስቲ ክተቕውም ብምኽኣላ እዩ እቲ ህዝቢ ነቲ መላኺ ዝነበረ ምስ ወረደ ናቱ ብቁዕ ዝኾነ ዘመናዊ መንግስቲ ክገብር ስለ ዝኸኣለ እዩ ከምኡ ምግባር ድማ ካብ ባዶ ዝመፅእ ኣይኮነን ብሓፂር ግዜ እውን ዝግበር ኣይኮነን ምድላው ዘድልዮ እዩ ሓንቲ ሃገር ድኻ እያ ክትበሃል ከላ ባህርያዊ ሃብቲ የብላን ማለት ኣይኮነን ኤርትራ ድማ ባህርያዊ ሃብቲ ኣለዋ ህዝባ ባህርያዊ ሃብቲ እዩ እሱ እውን ካልእ እውን ማዕድናተን ካልእን ኣለዋ እዚ ግን ንበይኑ ኣብ ምዕባለ ከብፅሕ ንሕና ክነተኩረሉ ዘለና ብቕዓት ዘለዎ መንግስቲ ምትካል ማለት እዩ هذه إذاعة إرنا ንህዝቢ ኤርትራ ብቕዓት ዘለዎ መንግስቲ ምግባር ሓድሽ ነገር ኣይኮነን ኣብ ንመግዛእቲ ኢትዮጵያ ዝገጠማ ውድባት ኤርትራ ብቕዓት ዝነበረን እየን ብቕዓት ኣይነበረንን ክበሃል ፈፂሙ ኣይክእልን እዩ ከምኡ እንተዝኸውን ነይሩ እቲ ወታደራዊ ግጥም ብዓወት ናትና ኣይምተወድአን ነይሩ ናይ ሓደ ክልተ ግጥም ኣይኮነን ናይ 30 ዓመት ምምራሕን ምውዳብን እዩ ተገይሩ ኣብዚ ካልእ ኣረኣያ ዘለዎም ሰባት ኣለዉ እዚ
ሕጂ ዝቅጥቅጠና ዘሎ ስርዓት ካብኡ ዝበቆሎ እንድዩ እንታይ ብቕዓት ነይርዎ እንተኢልና ነቲ ኩናት ንምስዓር ብቕዓት ዝነበሮም ክልተ ውድባት ኣብ ሜዳ ኤርትራ ነይረን ተጋድሎ ሓርነትን ህዝባዊ ግንባርን ኣባኢት ኣሽሓት ህዝቢ ብረት ከም ዝዓጥቕን ከም ዝስዋዕን ኩሉ መስዋዕትታት ከም ዝገብርን ዝገበራ ውድባት እየን ነይረን ነዚ ንምግባር ብገንዘብ ይኹን ብዓይነት ይኹን ኩሉ ቀሪበን ነቲ ገዚፍ ሰራዊት ናይ ኢትዮጵያ ምስ ሓገዝቱ ስዒረን እየን እተን ውድባት እዚ ዝኾነሉ ምክንያት ህዝቢ ብምሉኡ ብተጋዳላዩ ጥራይ ዘይኮነስ ብሓፋሽ ውድባቱን ኣብ ገጠር ከተማን ዝነበረ ህዝቡ ገይሩ እዩ ተዓዊቱ ሓደ ንህዝቢ ኤርትራ ዘዕወቶ ምክንያት ብዝተወደበ መገዲ ሰጢሙ ይሰርሕ ስለ ዝነበረ እዚ ኩልና ንፈልጦ ባህሊ ኮይኑሎ ስለዚ ሓድሽ ኣይኮነን ንዓና ተተወዲብካ እንታይ ውፅኢት ተምፅእ ዝብል ሓድሽ ኣይኮነን ማሕርቲ ንካልኦት ኢና ሕጂ እምበኣር ናብኡ ንመለስ እንታይ ማለት እዩ ነዚ ዝገጥመና ዘሎ ህዝባዊ መንግስቲ ኣብ ምግባር ንኺድ ማለት እዩ ንህዝቢ ዝጠቅም መንግስቲ ንምግባር ካብ ብሕጂ ህዝብና ንወድብ መደብ ነውፅኣሉ ማለት እዩ ነዚ ክገብራ ዝኽእላ ድማ ሕጂ እውን ፖለቲካዊ ውድባት እዩ ከምቲ ናይ ቀደም ዘይዲሞክራሲያውያን ኮይነን ይኺዳ ማለት ግን ከም ዘይኮነ እዚ መግለፂ ዘድልዮ ኣይኮነን ዲሞክራሲያዊነተን ኣረጋጊፀን ግን ናይ ህዝቢ ሓይሊ ወዲበን ነዚ ናይ ድሕሪ ኢሳያስ ምድላዋት ካብ ብሕጂ ክገብራ ኣለወን ፈተና ፀላእና ሓንቲ ልኡላዊት ሃገር ብፖለቲካዊ ውድባት ወይ ሰልፍታት እያ ትካየድ መወዳእታ ፖለቲካዊ ሰልፍታት እየን ነቲ መንግስቲ ዘቁማ ሓደ ሓንቲ ፖለቲካዊ ሰልፊ ክትከውን ትኽእል እያ ወይ ከዓ ልፍንቲ ናይ ብዙሓት ክኸውን ይኽእል እዩ እዚ ግን ካልኣዊ ዘረባ እዩ እቲ ቀንዲ ንኤርትራ ምስ ካልኦት ሃገራት ክሰርሕ ዝኽእል መደብ ንህዝባ ብቁጠባ ከማዕብል ዝኽእል መንግስቲ ምግባር እዩ ስለዚ ብቕዓት መንግስቲ ወይ ጋቨርናንስ እዩ ንሃገር ናብ ምዕባለ ዘምፅኣ ጋቨርናንስ ድማ ወይ ከዓ ብቕዓት መንግስቲ ማለት ድማ ምድላው ዘድልዮ ማለት እዩ ብዘመናዊ መገዲ ምኻድ ማለት እዩ ካብ ብልሹናን ካልእን ዝደሓነ ማለት እዩ ቢሮክራሲ ከየብዝሐ በቲ ሓደ ወገን ድማ ቢሮክራሲ ከየወሓደ እቲ ቁኑዕ ሚዛን ሒዙ ምኻድ ማለት እዩ ነዚ ግን ምድላው የድልዮ ምስ ዘመንና ዝኸይድ ምድላዋት የድልዮ በኣር መንግስቲ ክትተፅንዕ ክትደልድል እንተኾንካ ንመንግስቲ መጀመርያ ብቑዕ ክኾነልካ ኣድማዒ ክኸውን መንግስቲ መጀመርያ ስልጣን የድልዮ እዩ ሙሉእ ስልጣን የድልዮ እዩ መንግስቲ ሓያልን ስልጣን ዘለዎን እንተዘይኮይኑ ልሙስ እዩ ነቲ ዘድልዮ ተግባር ብድፍረት ክገብር ኣይክእልን በቲ ሓደ ወገን ግን መንግስቲ ኸ ሙሉእ ስልጣን እንተሂብካዮ ክዕንድር እንድዩ ከምዚ ሕጂ ዘሎ ንህዝቢ በቲ ስልጣኑ ገይሩ ከሳቅን ከኣስርን እንድዩ ንዝብል ሕቶ እቲ ካልኣይ ግዝኣተ ሕጊ ምትእትታው እዩ ማዕረ መንግስቲ ግዝኣተ ሕጊ ድማ ክሕይል ኣለዎ ግዝኣተ ሕጊ ማለት እቲ ሕጊ ነቲ ስልጣን መንግስቲ ካብ ዶቡ ከይወፅእ ዝቆፃፀር ማለት እዩ ዘስርሖ እዩ ሓይሊ ዝህቦ እዩ ግን ከዓ ሓይሉ ጥሒሱ ከይኸይድ ዝቆፃፀር እዩ መብዛሕትና ግዝኣተ ሕጊ ክበሃል ከሎ ኣብ እንተላይ ንዜጋታት ዝምልከት ይመስለና ክኸውን እሱ ኣይኮነን ዜጋታት ብሕጊ ሃገር ይግዝኡ እዮም እቲ ግዝኣተ ሕጊ ልዕልነት ሕጊ ዘድልዮ ግን እቲ መንግስቲ እዩ እቲ ስልጣን ምስ ሃብካዮ ነቲ ስልጣኑ ተጠቂሙ ኣብ ናይ ውልቁ ስልጣን ኣብ ናይ ውልቁ ረብሓ ናይ ገንዘብ ከየውዕሎ ግዝኣተ ሕጊ ክህሉ ኣለዎ ሩል ኦፍ ሎው እዚ ክልተ ማለት ግዝኣተ ሕጊ ወይ ወፂኡ ዘሎ ሕጊ ነቲ መንግስቲ ቆፃፀሮ ከም ዘሎ እቲ መንግስቲ እውን ነቲ ወፂኡሉ ዘሎ ሕጊ የኽብር ከም ዘሎ መን እዩ ዝቆፃፀሮ እንተኢልና እቲ ሳልሳይ ኣካል እቲ ዲሞክራሲ ወይ ክኽብር ብህዝቢ ዝምረፅ ባይቶ እዩ እቲ ሳልሳይ ኣካል ህዝባዊ ባይቶ እዩ እቲ ዝለዓለ ካብ ህዝቢ ዝመፀ ባይቶ እዩ ባይቶ እዩ ዲሞክራሲ ዘረጋግፅ ኣብ ሃገር ተሓታትነት ዘረጋግፅ ኣብ ሃገር ባይቶ እዩ ምክንያቱ ባይቶ
ቅድሚ ሕጂ እውን ጠቂሰዮ ነይረ ካብቲ ናይ ህዝቢ ዝተመረፁ ሰባት ስለ ዝመፅእ እዞም ሰብ እዚኦም ናይ ህዝቢ ድምፂ እዮም መንግስቲ ወይ መንግስታዊ ኣካል ክዕንድር ክደሊ ከሎ ነቲ ዝወፀ ሕጊ ገይሮም ባይቶ እዮም ተኣደብ ዝብልዎ ዶብካ ይትሕለፍ ዝብሉ በቲ ሓደ ሸነኽ ድማ መንግስቲ ፈራሕ ብቕዓት ዘይብሉ ብኩሉ ነገር ዝፈርሕ ልሙስ ከይኸውን ድማ ኣጆኻ ተጠቐም ስልጣን ኣለካ ኢሎም ድማ ነቲ ሕጋዊ ስልጣኑ ዘረጋግፅሉ ድማ ባይቶ እዮም እዞም ሰለስተ እዮም እምበኣር ንሓደ ብቕዓት ዘለዎ ሃገር ወይ መንግስቲ ዘቆሙ እቲ ፈጻሚ ወይ መንግስታዊ ኣካል እቲ ሕጊ እቲ ባይቶ እዩ እዞም ሰለስተ ኩሉ ሻዕ ብካልእ ንሰምዖም ኢና ሕጋጊ ኣካል ፈጻሚ ኣካልን ፍርዳዊ ኣካልን ኢልና ንሰምዖም ኢና ምናልባት ግን ብከምዚ እንተቀሪቡ ዝሓሸ መገዲ ይሕዝ እዚ ብዝተፈላለዩ ኣብዚ ጉዳይ እዚ ዘለዉ ክኢላታትን ዝፍለጥ እዩ ናይዚ ኣስተምህሮ እዚ ዋናታት ዝኾኑ ሰባት ዝብልዎ ማለት እዩ ሓደ መንግስቲ እንታይ ክገብር እዩ ዝመፅእ ናብ እንታይ ኣድለየ መንግስቲ ካበይ መፅኡ መንግስቲ እንተይልና መንግስቲ ብህዝቢ ዝምረፅ ነቲ ህዝቢ ኣገልግል እዩ ወይ ከዓ ህዝቢ ዝደልዮ ኣገልግሎት ክህብ ንህዝቢ ካብ ሓደጋ ክከላኸል እዩ መንግስቲ ዘድሊ ፅኑዕ መንግስቲ እንተኮይኑ ንህዝቡ ከላኸለሉ ኣድማዒ መንግስቲ ንህዝቢ ዘድልዮ ዝገብርን ንህዝቢ ካብ ሓደጋ ዝከላኸል እዩ እሱ እዚ ዓይነት ናይ መንግስቲ ስልጣን ዝመፅእ እቲ መንግስቲ ኣድማዒነቱ ብመደብ ክገብሮ እንተኽኢሉ እዩ በቲ ሓደ ወገን ስልጣን እንተሂብካዮ በቲ ሓደ ወገን ዶቡ ከይስሕት ተቆፃፂርካዮ በቲ ሓደ ወገን ድማ ዘድልዮ ፀጋዕ መንግስቲ ንደልዮ ዘለና እዚ መንግስቲ እዚ ድማ ኣይሰርሖን ንብሎ ዘለና ንህዝቢ ስለዘይተኸላኸለ እዩ መንግስቲ እንታይ ዝገብር ሓደ ብቁዕ መንግስቲ ምዕቡል መንግስቲ ንብሎ እንታይ ዝገብር ንህዝቡ እንተይልና ንዜጋታቱ ትምህርቲ ይህብ ካብ ሕማም ይከላኸለሎም ዘድልዮም መሰረታዊ ነገር ከም ዝስተ ማይ መብራህቲ ንዘቤታዊ ፀዓት ከም ባጋዝ ዝኣመሰለ ይቅርብ መጓዓዝያ ዝኸውን ትሕተ ቅርፂ ይቅርብ ንዜጋታቱ ካብ ውሽጣዊ ሓደጋታት ማለት ካብ ስርሑን ካብ ትምህርቱን ዝዕንቅፍዎ ስግኣት ዝፈጥሩሉ ኩነታት ይዓሊ ወይ ፀጥታ የስፍን ማለት እዩ ኣብ ውሽጢ ሃገር ካብ ወፃኢ ድማ ካብ ተፃባእቲ ይከላኸለሎም እዝታት እዩ መንግስቲ ማለት ንኣብነት ሕጂ ሓንቲ ንእሽተይ ኣብነት ሎሚ ኣብ ዓለም ሓደ ተላባዒ ሕማም ንህዝቢ ዓለም ይደናደን ኣሎ እዚ ተላባዒ ሕማም እዚ ኤቦላ ዝበሃል እዩ ኤቦላ ብሕማም ተላገብ ስለዝኾነ ዶብ ኣይፈልጥን እዩ ስለዚ ኩለን ሃገራት ናይ ዓለም እዚ ኤቦላ ካብቲ ዘለዎ ሰፊሑ ከይኸይድ ይከላኸላ ኣለዋ እቲ ኣብ ምዕራብ ኣፍሪቃ ጀሚሩ ሕጂ ግን ኣብ በዓል ኮንጎ በዓል ኡጋንዳ ኣሎ እዚ ህዝቢ ኮንጎ ይኹን መንግስቲ ኮንጎ ይኹን መንግስቲ ኡጋንዳ ክቆፃፀሮ ኣይከኣለን ስለምንታይ ብቁዕ መንግስቲ ኣይኮነን ንህዝቡ ክከላኸል እኹል ኣቃልቦ ገይሩ ዝፀንሐ ኣይኮነን ምስ መፀ ዝበራበር ከሎ ጌና ግን ነዚ ጉዳይ እዚ ክከላኸል መደብ ዘየውፀ መንግስታት እዩ ከም መብዛሕትአን ሳልሳይ ሃገራት ዓለም ሃገራት ማለት እዩ ስለዚ መን ይመፅእ ኣሎ ማለት እዩ ነዚ ክቆፃፀር ካልኦት ሃገራት ይመፅእ ኣሎ ደንጊፀን ጥራይ ኣይኮነን ነቲ ህዝቢ ኮንጎ ደንጊፀን ጥራይ ኣይኮነን ዝመፅኣ ዘለዋ ካልኦት ሃገራት ኣብ ናተኑን ከይበፅሕ ከሎ ጌና ኣብቲ ቦትኡ ከሎ ከላኸላ ይፍጠር ኣለዋ ማለት እዩ ሓደ መንግስቲ ንህዝቡ ካብ ተላባዕ ክከላኸል እንተዘይክኢሉ ከመይ ጌርካ መንግስቲ ትብሎ ሓደ ህዝቢ ዝስተ ማይ ፅሩይ ኣብ ዝደለዮ ክቅርበሉ ዘይክእል እንተኮይኑ ነቲ ህዝቡ እንታይ ዓይነት መንግስቲ ክበሃል እዩ መብራህቲ ዘይቅርብ እንተኮይኑ ንፀዓት ዝኸውን ጋዝ ወይ ካልእ ነዳዲ ዘይቅርብ እንተኮይኑ መጓዓዝያ ዘይቅርብ እንተኮይኑ ካብ ወፃኢ ዘይከላኸለሉ እንተኮይኑ
ካብ ሰረቅትን ቀተልትን ኣብ ውሽጢ ሃገር ካብ ጉቦ ዝበልዑን ዘፈራርሑን ዘይድሕንን ኮይኑ መንግስቲ ኣይኮነ እዚ ብሙሉኡ ህዝቢ ኤርትራ ሎሚ ዝፈልጦ ዘሎ መዓታት እዩ መዓት እዩ እዚ ህዝቢ ኤርትራ መንግስቲ ንህዝቡ ኣይከላኸልን ተባሂሉ እቲ ዝዓበየ ኣብነት ኮይኑ ዘሎ ህዝቢ ኤርትራ እዩ ህዝቢ ኤርትራ መንእሰያት ኣይጣዕመናን ኢሎም ኣብ ካልእ ሃገር ከይዶም ግዳይ ክኾኑ ከለዉ ክከላኸለሎም ዘይክእል መንግስቲ እዩ ኣብ ፈቐዶ በረኻ ክጠፍኡ ከለዉ ክከላኸል ዘይከኣለ ክጣበቐሎም ዘይከኣለ እዩ ኣብ ሊብያ ቤት ማእሰርቲ ከም ከብቲ ክእሰሩን ክቕተሉን ከለዉ ክከላኸል ኣይክእልን ኣሎ ጌጋ ገይሮም ኣለዉ ጌግኦም ክእርሙ ኣብ ሃገሮም ኣምፂኡ ዝከላኸል እንተኮይኑ ብቐደም እውን ኣይከዱን እዮም እንታይ ኮንኩም ኢኹም ሃዲምኩም እንተተባሂሎም እዞም መንእሰያት እዚኦም እንታይ ኮንኩም ስግረዶም ከድኩም እንተተባሂሎም እዚ ስለ ዘይጣዕመና ስለ ዝብሉ እቲ ዘይጣዕሞም ነገር ፍታሕ ዝገብር መንግስቲ ገዲፎም ኣይብኸዱ ስለዚ ንህዝቡ ዘይከላኸል ካሃድሙ ከለዉ ስቕ ኢሉ ዝርኦም እንተኮይኑ መንግስቲ ኣይኮነን በኣር ንተኽሎ መንግስቲ ብድሕሪ ሕጂ እውን ህዝቢ ዝሰምዕን ናይ ህዝቢ ኩነታት ሕጊ ብዘፍቅዶ መገዲ ዝገብር እንተኮይና መደባቱ ሎሚ ክወፅእ ኣሎ እዚ ብሰለስተ ዓንዲ ቀውም ኣሎ ዝበልናዮ መንግስቲ እቲ ግዛኣት ሕግን ዲሞክራሲን ብሓደ ማዕረ ክኸዳ እንዳተሓላለዋ ክኸዳ ኣለዎ ንብለን ዲሞክራሲ ንብሎ እቲ ባይቶ ማለት እዚ ሰለስቲኡ ክመፅእ እንተኮይኑ ሎሚ ምድላው ክገብር ኣለና ነዚ ምድላው ዝገብራ ድማ ፖለቲካዊ ሰልፍታት እየን ክብል ደሊ ኣብ ኤርትራ ለውጢ መፅኡ ክንብል ከለና ኩልና ንሓስባ ምርጫ ክግበር እዩ ዝብል ምርጫ ግን በይኑ ፍታሕ ኣይኮነን ምርጫ ስለተገብረ ኩሉ ተፈቲሑ ማለት ኣይኮነን ምርጫ ገይረን እየን እዘን ሃገራት እዚአን ጠፊአን ዘለዋ ዘን ዝበልናየን ሃገራት ምክንያቱ እቲ ብቕዓት መንግስቲ ካብ ሓደ መላኺ ናብ ካልእ መላኺ እዩ ዝኣቱ ዘሎ ሙባረክ ነይሩ ኣብ ግብፂ ሕጂ ሎሚ ካልኣዩ መፅኡ ኣሎ ካልእ ኣብዚ ናይ ምብራቕ ኤውሮጳ ሃገራት ባዕሉ ዩክሬን ዝኣመሰላ ከምኡ ዓይነት ይረአ ኣሎ ኣብ ኣፍሪቃ እሞ ብከምኡ ዝተበልዐ እዩ ኣብ ደቡብ ኣሜሪካ ከም በዓል ቦሊቪያ ዝኣመሰላ ሃገራት ካብ ሓደ ጨቋኒ ናብ ሓደ ጨቋኒ እየን ዝኸዳ ዘሎ እዚ ኩሉ ዝኾነሉ ምክንያት ምርጫ ኣይተገብረን ማለት ኣይኮነን ምርጫ ገብራ እየን እዚአን ሃገራት ሰቡን ይምረፅ እዩ መጨረሻ ግን እዚ ዝመረፅካዮ ኣገልጋሊ ህዝቢ ዝኸውን መንግስቲ ኣይከውንን እዩ ምክንያቱ ንመንግስትኻ ብቕዓት ዘረጋግፅ ሕግን ባይቶን ስለ ዘይገበርካ ንሕና ኣብ ኤርትራ ስርዓት ኢሳያስ ምስ ወደቀ ዲሞክራሲ ክነተኣታቱ ኢና ክንብል ከለና ባዶ ዘረባ ኮይኑ ከይተርፍ እቲ ዴሞክራሲ ንብሎ ብከመይ ክትግበር እዩ ካብ ሕጂ መደብ የድልዮ ነዚ ዝገብራ ፖለቲካዊ ሰልፍታት እየን ሕጂ እውን ብዕሻዋ የድልን እዩ ብዛዕባ እዚ ጉዳይ እዚ ሸለል ኢልካ ሎሚ ጥራይ እዚ ስርዓት ይውደቕ እምበር ብድሕሪኡስ ባዕልና ኣለናዮ ምባል ዓንዳርነት እዩ ዘይሓላፍነታዊ እዩ ከምቲ ብገርህና ናፅነት ይረኸብ እምበር ብድሕሪኡ ከም ዓለምና ንኩሉ ክንገጥም ኢና ስለ ዝበልና እቲ ናይ ድሕሪ ናፅነት ዲሞክራሲ ናይ ምትካል ዕድል ሓሊፉና ተበለፅቲ ተፃዊቶምና ብገርሆምን ብፍላጥን ብዙሓት ፅቡቅ ንገብር ኣለና ኢሎም ኣገልገልቲ ናይ ሓደ መላኺ ኮይና ከም ባዕላነ ማለት እዩ ክልተ ግዜ ግን ክትዕሾ የብልካ ሕጂ እቲ ትምህርትና ፖለቲካዊ ሰልፍታትና ብድልዳል እዩ ምናልባት እንታይ ገብራ ኣለዋ ዘን ፖለቲካዊ ሰልፍታት ኢልካ ነቲ ሓላፍነት ንዕም ምስካብ ኣይኮነን እዚ ፃውዒት እዚ ግበራ እንታይ ትገብራ ኣለኽን ኢልካ ምሕታት እዩ ምክንያቱ ተን ፖለቲካዊ ሰልፍታት ዓቕሚ ንገብራ ይህልዋ ክሳብ ሎሙ ናብቲ ተቃውሞ ዝነኣድ ተራየን ተፃዊተን ንቕሓት ህዝቢ ኣንጻር እዚ ስርዓት እዚ ዘምፅኣ እሳተን እየን ሬድዮ ከም ዝትከል ዝገበራ እሳተን እየን እዚ ግን እኹል ኣይኮነን ክብል ኣለዎ ህዝቢ ሕጂ እውን ወስኻሉ ዝሓለፈ ፅቡቕ ሕጂ ድማ ወስኻሉ ክበሃል ኣለወን እንታይ እዩ ትወስኻሉ ዝበሃል መደባት ናይ መጻኢ ኤርትራ
ናይ መንግስቲ መደብ ብዝርዝር ቀርባ ክበሃል ኣለዎ ሃገራዊ ውጥን ቀርባ ክበሃል ኣለዎ ሃገራዊ ውጥን ክኸውን ኣለዎ ንኩሉ መዳይ ናይ ሃገር መደባት ተቐሪቡ ክጸንሕ ኣለዎ እዚ ዘይገብር ሰልፊ ንህዝቡ ክመርሕ ኣይክእልን እዩ ዝብል መልእኽቲ ካብ ህዝቢ ናብ ሰልፍታት ክበጽሕ ኣለዎ ሰልፍታት ድማ ሓላፍነትና ወይ መንግስቲ ህዝቢ ዝደልዮ ሓላፍነት ክብ ዝበለ ስለ ዝኾነ ንሓላፍነትና መሳለጥያ ዝኸውን ሓግዙና ክብል ይኽእል ክብላ ኸላየን ተሰልፍታት ገንዘብ ሰብ ክኢላ ሞያ ክሓታ ኸላየን እዚዩ ሃገር ዝገብረና ከምቲ ኣብ ብረታዊ ቃልሲ ብዓሰርተ ጠበናጁን ብውሕዳት ሰባት ተጀሚሩ ናብ ዓርበሸሽ ዝኾነ ታንክታት ኣምሪሒው ክመጽእ ዝኽእል ደጀን ናይ ጸላኢ ክፍርስ ዝኽእል ሰራዊት ዝተሃነጸ ኣብ ውሽጢ መስርሕ ናይ ምጅማርን ናይ ምድግጋፍን እዩ ሱቕ ኢሉ ዝመጽእ ኣይኮነን ብሓንቲ ዓመት ወይ ብክልተ ዓመት ዝመጽእ ነገር ከም ዘይኮነ ኩልና ሓሊፍና ኢና ንዓና ሎሚ ከም መረዳእታ ዘቕርበልና የለን ንሕና ንፈልጦ ኢና ስለዚ ሎሚ ልክዕ ከምኡ እዚ ናይ ምድላው ንድሕሪ ኢሳያስ ዘድልዮ ጸጋታት ክግበረሉ መደብኩም ጀምሩ ተባሂሉ ንፖለቲካዊ ሰልፍታት ማዕዳን መዘኻኸርን ክወሃብ ኣለዎ እዩቲ ዳተይ ናይ ሎሚ መደበይ ኣብዚ ከዓጽየት መደበይ ክብሮም ዳፍላየ እዚ ወድሐኩም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ እዚ ትከታተልዎ ዘለኹም ካብ ከተማ ፓሪስ ብቐጥታ ዝፍኖ ድምፂ ሬድዮ ኤረና እዩ ቀጺሉ ዝቐርብ ትሕዝቶና ርእቶን ነቐፌታን ዘጠቓለለ መልእኽታትኩም እዩ ቀድሚኡ ግና ንምዝኻሩ ቀንዲ ነጥብታት ዜና ከስማዓኩም ካብ ገማግም ባሕሪ ሊብያ ተበጊሶም ናብ ኢጣልያ ንምእታው ዝሓለኑ ዜጋታት ኤርትራ ዝርከብዎም 150 ሰባት ኣብ ባሕሪ ከም ዝተሓሉ ላዕለዋይ ኮሚሽን ስደተኛታት ሕቡራት ሃገራት ካብቲ ሃገር ኣረጋጊጹ ካብቶም ብሓሙስ 25 ሓምለ ዝተሓሉ ሰባት ዘጊት ናይ ኣስታት 65 ሬሳ ተኣኪቡሎ ብዝሕ ናይቶም በዚ ሓደጋ ግዳያት ኮይኖም ዘለዉ ኤርትራውያን ብንጹር ኣይተፈልጠን ካብ ሰንዓፈ ናብ ሰርሓ ህዝቢ ከመላልሳ ጸንሓ ናይ ብሕቲ መጓዓዝያ ካብ 24 ሓምለ ደው ክብላ ትእዛዝ ተመሓላሊፉ ምንጭታት ሬድዮ ኤረና ብዝለኣኳ ሓበሬታ እቲ መስመር ብናይ ህግደፍ ትካል መጓዓዝያ ሓራት ክትካእ ተወሲኑ ምህላው ኣረጋጊጾም ኤርትራውያን ነበርቲ ሽወደን ኣብ መንጎ ደገፍቲ ህግደፍን ደለይቲ ፍትሕን ኣብ ክልተ ደንበታት ተኸፋፊሎም ዓበይቲ ፌስቲቫላት ኣካይዶም ኣብዚ ብ26-27 ሓምለ ኣብ ከተማ ስቶክሆልም ዝተኻየደ ክልተ ፌስቲቫላት ኣብ መንጎ ኤርትራውያን ደገፍቲ ህግደፍን ተቓወምትን ዕግርግር ኮነ ባእሲ ዘይተራእየሉ ፍጻመ እዩ ደለይቲ ፍትሒ ኣብ ከተማ ስቶክሆልም ሓያል ውዳበ ዘለዎ ፌስቲቫል ምክያዶም እቲ ንነዊሕ ዓመታት ብህግደፍ ጥራይ ተባሒቱ ዝጸንሐ ፌስቲቫል ሃገራት ስካንዲኔቭያ ተወዳዳሪ ረኺቡሎ እዚ ድምፂ ሬድዮ ኤረና እዩ መልእኽታትኩም ናብ ሬድዮ ኤረና ኣብዚ መደብ እዚ ካባኹም ካብ ሰማዕትና ንዝመጹ ርእቶ ነቐፌታ ማኣረምታን ካልእን ዝቐርበሉ መደብ እዩ ብሩኽ ሓውዶ ክብለካ ወይስ ብጻይ ወይ ከዓ ካድር ራድዮ ኤረና ኩለን ንምልከተኻ እየን ዝብል ርእቶ እኳ ኣሎኒ እምበኣር ሓውየኖታን ንግዚኡ ተደራቢ ሰላምታይ እናቐደምኩ ንዕለት 26-27 ጁላይ ኣብ ከተማ ስቶክሆልም ናይ ደሌት ፍትሕን ሰላምን ድዕ ዝበለ ሳምር ፌስቲቫል 2019 ንድሕነት ሃገር ካብ ጥፍኣት ተዳልዩ ከም ዘሎ ኩሉ ጋና ፈሊጥካስ ሓበሬታ ከም ዝሃብካ ኣብ ዝሓለፈ ሰንበት ይዝክር ጎኑ እውን ናይ መረፅቲ ምድማርን ጭቆናን ሽግርን ህግደፍ ንዕለት 26-27-28 ጁላይ 2019 ናዳልዮም ከም ዘለዉ ዝተፋእካውን ኣይመስለንን ስለዚ እንተደኣ ፍቓድካ ኮይኑ ሓውየናታን ነቶም ኣጋይሽ ደለይቲ ፍትሕን ሰላምን ሓንቲ ዜማ ናይ ተመስገን ያረድ ኣርካናተይ ዘርእስታ ኣጋቢዝካ ነቶም መረፅቲ ምድማርን ጭቆናን ሽግርን ህግደፍ ከዓ መታን ከይፍለዩ ዘማ ናይ መልአከ ኣብርሃም ባሕራን ምድራን
ዋና ኣለዋ ሃገር ትብል ናብ ልቦም ተተመልሱ ጅባዕ ብለለይ ሰናይ ሓጋይ ንኹላትኩም ካወድ ብርሃኑ ሃገር ሽወደን ቻው ሃሎ ረዲ ኤሬና ከመይ ቀኒኹም ጽቡቕ ኣለና ከም ትብልኒ ኣብ ውሽጢ ዘለኹም ኣብ ደገ ዘለኹም ህዝቢ ኤርትራውያን ኣሕዋተይ ጽቡቕ ኣለና ከም ትብልኒ ኣይጠራጠርኒ ጉዐይ ክፍሉ ካብ ሃገረ ጀርመን ብዛዕባ ሓደ ሓውና ሕጂ እዚኣ ዝመላኣልኩም ብዛዕባ ደቂ ጀጋኑ ደቂ ስዋኣት ናይ ብሓቂ ፐርፌክት ጽቡቕ ዘረባ ካብ ከተማ ጀርመን ይስዊን ሊሩምበርግ ያ ሓቁ ኣነ ሕጂ ንባዕለይ ኣብዚ ዝዛረቦ መልእኽቲ ዘመሓላልፎ ኣለኒ ንህዝቢ ኤርትራ ኣብ ደገ ዝርከብ እቲ ብዓዲ ዘሎ ብኣፉ ተታሒዙ ከይዛረብ መልሓሱ ተዓፅዩ ከይርኢ ዓይኑ ተዓሚቱ ከይሰምዕ እዝኑ ጸሚሙ እዚ ከይ ኩልና ዘይንስሕቶ ብሰንኪ ዘሎ ግዝኣትን ስርዓትን ኣንታ ኣብ ደገ ዘለኻ ደላይ ፍትሒ ግን ኣነ ናብቶም እንዳንሕና ንሱ ክዛረብ ኣይደልኒ ሕጂ ከም መሓላልፋ ዝደሊ ናብዞም ደለይቲ ፍትሒና ባህልቲ ኣበይ ኣለኻ ደላይ ፍትሒ መልሓስካ ይብል ደላይ ፍትሒ ግብርኻ ዝብሎ ከዓ ካልእ ኣንስትኹም ከይዳ ኣስመራ ኣደ ኣንስትኹም ከይደና ኣስመራ ክስዕስዓ ምስ ግደፋውያን ክስዕስዓ ኣብ ፈቆዶ ፌስቲቫል ኣደ ኤርትራዊት ግን ኣይትስዕስዕን እያ ኣደ ኤርትራዊት ትበኪ እታ ኤርትራዊት ኣብ ክንዲ ህዝባ ትስዋዕ እቲ ኤርትራዊ ኣብ ክንዲ ህዝቡ ይጭፍጭፍ ኣብ ክንዲ ህዝቡ ተሰዊኡ ንቅድሚት ሓሊፍላኒ ኤርትራ ኣንተ ሕጂ ዘለኻ ኣብ ደገ ስደት ግን ናይ ጥቕሚ ኮንካ ከምዚ ዘበለኒ ኣለኒ ምኽንያት ዝኾነት ነገር መልእኽቲ ነራትኒ ኣብ ረዲእ ንኸይሰድዋ ኣብ ናቶም ብሪባት እትዮም ሰልድኺ ከኣርዩ ዝተዛረብክዎ ናተይ ኢንተርቪ ዓሽጎም መኸፊሎም ስለ ዘለዉ ኤርትራውያንና ባህልቲ ኣንስቶም ከዓ ኣስመራ ከይደን ኣለዋ ሕጂ ኣነ ሽሞም ኣይነግርን እየ ግን ህዝቢ ኤርትራ እታ ተሰውዐት እቲ ተሰውዐ ኣደ ነራቶ ገዲፍዋ ዝኸደ ሰበይቲ ነራቶ ኣብ ቤት ምፍፃና ገዲፍዋ ዝኸደ ደቁ ነሮሞ ክበልዑ ክሰትዩ ሕቑፎ ዲኦም ዝሃርፉ ነዚ ሕጂ ዝስደድ ዘሎ ነዚ ሕጂ ኣብ ባሕሪ ዝጠልቕ ዘሎ ነዚ ሕጂ ድራር ዓሳ ዝኸውን ዘሎ ኢሉ ተሰዊኡ ኸይዱ ኣንታ ሕጂ ኣንታ ናይ ጥቕሚ ኮንካ ዘለኻ ናይ ወገንካ ኮንካ ዘለኻ ናይ ኣውራጃ ኮንካ ዘለኻ እቲ ተሰውዐ እታ ተሰውዐት ንሙሉእ ህዝቢ ኤርትራ ኣውራጃ ከይፈለየት እስላማይ ክርስቲያን ከይበለት ተሰዊዓ ኣብዚ ከሕጂ ናይ ጥቕምን ናይ ገንዘብን ኮንኩም ዘለኹም ዓገብ የዝብለኩም ዓገብ እዛ መልእኽቲ እዚኣ ማንም ሰብ ክሰምዓ ይደሊ ኣነ ህዝቢ ኤርትራ በየለኻ ክሓተካ ደበየለኻ ኣንታ ደላይ ፍትሒ ኣበይ ኣለኻ ሽምካ ትብል ኣለኻ ኣነ ደላይ ፍትሒ ግን ደላይ ፍትሒ ኮንካ ንስኻ በውራጃ ንሰምዖም ኣለና ብጣዕሚ እያ ሓዚነቐኒ ኣነ ትገብሮ ዘለኹም ዓገብ ቶም ስንኩላን ከይሰምዑኹም እምበር ትስውኡ ኣበይ ኮይኑ ክሰምዓኩም ግደፉ ባትዓሪ ግደፉ ደለይቲ ፍትሒ ኣብ ሰላማዊ ሰልፊ ኣብ ተፈላለየ ሰማላ ሰላማዊ ሰልፊ ንሪኢ ኣለና ወገነይ ወገንካ ኮይኑ ናተይ ማስ ሚድያ ከማዕሪ ናተይ ባ ከማዕሪ ግደፉ ግደፉ ጥራሕ ናብ ግደፋውያን ኣይንፃረፍ እቲ ደላይ ፍትሒ ስታይ ፅቡቕ ገብር ኣሎ ኣብ ጥቕሚ ኩሉ ተመርኪሱ እቲ ተሰውአ ደኣ እሞ ንኤርትራውያን እንታይ ክትከፍሉን ኢኹም ንኤርትራ ከይደ ናፅነት ከውፃእ ደብል ኣለ እዩ ኣይበለን ከይደ ሓሊፍላና ዓዱ ንዓይኒ ከምዚ ከማይን ከምዚ ከምኻትኩም እንክብል እሞ ዓገብ እየ ዝብለኩም ዓገብ ነቶም ደገፍቲ ጥራሕ ኣይትፃረፉ እዚ ድምፂ ራድዮ ኤረና እዩ أنا راديرنا أنا محاري بال أنا قبل دلهم على راديو الإرتراء بالإصلاحات نهجي إرتراء شقيت زي برجلو والحان تخيل زي برجلو تقولوا تحنت انتهى شيء تقول ما راح شيء عن تقتل زي برجلو لا تتقيموا لكن كلهم الله سبحانه وعد الإسلاميين اندقت من البلدون الإسلامية مغنياته اللي سرعته انت رأيك كثير خط المقامس سلائغا انت رأيك كثير كثير خط لك مقام ربين
ስለዚህ እቲ ዝገብሮም ዘሎ ኣጋጣሚ ሓቅና ንሕና ሰላእቱ ስለ ዝርአና ይግድ ንኽእል እዞም ኩሎም መራሕቲ ክእሎም ዘገድዶ እንታይ ኣዲቀት ኢልዎም ቆልወ ክልቲ ዘገርም እዞም ኩሎም መራሕትና ሓሲቦም ምን ተሓሰቡ ፎክስ ነገር ግን እቲ ሓንቲ መፍትሒ ናይ ህዝቢ ኤርትራ እስካብ ሕጂ ምሁራትና ሰላማዊ ሰልፊ ዶ ክለዶ ግልባጥ መንግስቲ ዶ ክለዶ እንዳበልዮም ዝነበሩ ነይሮም። ሃሎ ሽሜ ኣስቴር ኪዳነ ይበሃል ካብ ሚነሶታ ኣሜሪካ ዝድውል ዘለኹ እዛ መልእኽቲ ንዮናታን ዝገድፋ ዘለኹ ብዙሕ ግዜ ናብኡ ግጥሚ ዝፅሕፍ ስነ ሓርማዝ ዝበሃል ነይሩ እሱ ጠፊኡ ንብዙሕ ግዜታት እሞ ናቱ ደሃይ እንተለዎ እቲ ወዲ ደሓን ምዃኑ ንምፍላጥ እየ ዝሓተት ዘለኹ ሽመይ ከዓ ኣስቴር ይበሃል ይቐኒየለይ ሃሎ ሬድዮ ኤሬና ሰመይት ሰሎሞን ሃይለ ካብ ፊላደልፊያ ሕብረት መንግስታት ኣሜሪካ እዩ ናይ ሎሚ መደወልየይ ሓምለ 25 ዝቐረበ ቃለ ምሕተት ምስ ኣቶ ኪዳነ ሓጎስ ካናዳ ኦታዋ ዝተገብረ ክኸውን ከሎ ኣቶ ኪዳነ ኣፍ መሊኡ ርእይቱ ኣብ ናይ ባይቶ ይኣክል ዲሲ ክፈርስ ኣለዎ ምባሉ ኣዝዩ ዘሕዝን ጉድለታት እውን እንተሃለዎ ክእረመሉ ዝኽእል መገዲ ደኣ መተዛረበ እምበር ክፈርስ ኣለዎ ዝብል ሓሳብ ምቕራቡ ኣዝዩ ዘሕዝን ኣብይ ነይሩ ዳ ክሳብ ሕጂ ህዝቢ ዘይተኣኻኸብ ዘይውድብ ሕጂ ክተኣኻኸብን ክውደብን ምስ ጀመረ ነቃትን በታንን ኮይኑ ዝቐር ባይቶ ሰሜን ኣሜሪካ ከዓ ንኩሉ ኣይውክልን ይውክልን ፈረቓ ምክንያቱ 35 ከተማታት ተሳትፎ ነየን ኣብ እቲ ኣፍ ደገ ከዓ ንዝተረፋ ከዓ ክፉት እዩ ዘሎ ካናዳዊ ይኹን ዝተረፋ ከተማታት ናይ ኣሜሪካውን ንክሳተፋ እቲ ኣፍ ደገ ክፉት እዩ ዘሎ እቶም ተወከልቲ ከዓ ብከተማታት ተበጊሶም ናብቲ ባይቶ ስለ ዝቐረቡ ናይ ህዝቢ እዮም ካብ ህዝቢ ንህዝቢ ስለ ዝኾነ ክተባባዕን ክድገፍን ጉድለታት እንተተረኽባ ክእረም ጥራይ እዩ ዘለዎ ዶክተር ወይኒ እቲ ዝገበረቶ ሽርሒ በታ ስርሓት በተት በሃል ኣባል ባይቶ ተገሊጹ እዩ ከምኡ ላዕሊ መግለፂ ኣየድልን ተስፋይ ካብ ኣሪዞና እውን ህዝቡ ወኪሉ ንባይቶ ምስ ቀሪቡ ከብቅዕ ዘይትነ መግባራዊ ኣካይዳ ስለ ዝኸደ ነቲ ኣኼባውን ነፂጉ ስለ ዝወፀ ነቲ ዝወከሉ ህዝቢ ብቕዓቱ ጉድለት ከም ዘርአየ ባዕሉ ኣመስኪሩ ስለዚ ባይቶ ሰሜን ኣሜሪካ ክተባባዕን ክድንፍዕን ምክርን ሓሳብን ዳኣ እምበር ዘራግን ነቃፍን ኣየድልዮን እሞ ክቡር ኪዳነ ሓጎስ ካናዳ ብጌጋኻ ተኣሪምካ ዘተባብዕ መልእኽትታት ተመሓላልፍ ንሕፀነካ ይቐኒየለይ ሬድዮ ኤረና ገብሮ ኩሉ ስራሕ እድግፎን እከታተለን ይቐኒየለይ እዚ ድምፂ ራድዮ ኤረና እዩ አሎ በመጀመሪያ ሙሉእ ስመይ ብርሃነ ዓለም ይባሃል ዝነብረሉ ዘለኹ ቦታ ቤልጅየም ማለት እዩ ብሩሰል ኖርድ ይነብር ኣለኹ ማለት እዩ ሕጂ እንታይ ክብደፊ ክመርጥ ዘለ መሲልካ ናይ كحساب به قبل يلي وتقول درفي بتعمي فتوى درفي حجي لساعة درفي تسمعنا بتحتنا نمهتن مالتي بالترفه انه كلهم رندار ديرنا ملو سلامتا يصحكم كلكم بالليل مالتي سلام عدالو في رادي ايرنا ابراهامي كاب سويزرلاند يدول دلخو مدولي مخنياك هجدفاوያን ኢትዮጵያውያን መራሕትና ትግርኛ ዝዛረቡ ኢትዮጵያውያን ገዛእትና 25 ዓመት መምስራት ማዓስከር ሰዋ ተውዕሉ ይሻባሸው ለው
أنا خاني تذكري بمعسكر سوا كم أبعد 10 شعات زرع تذكري ككافل إلى جدول دله سوا بسنة 1994 كتمسرت كلا إسياس أفوركي أبراهام على فيون سوا مسرتها خلو بشم حدش دم حدش حيلي كمسرتها خلو زريق زنبري رأيني روي نسوخا أني من إسي إرترا ودي خنقوال كابيتو وسيدكا كاب سدرا بيتو كولدو كفتوات ولدو سدرا بيتو منزيع كوسيدكا ترقيتو زخيل من إسي قبر أي تقبر تراي دفلت من إسي كبرت زي فلت من إسي هلون كبرتاتون زي فلت من إسي نخشرحي لإساوا مسكتوا إسياس أفوركي أبراهام عليكي مر إسياس أفوركي نيرترا حاليو ويكا إرترا اخترباحا كاب سوا إلو حاسيبو حالي زي كونا بس في ناي متخطاخ بحرياتو مش كلهم قرابتنا مش السودان مش جيبوتي مش يمن مش إثيوبيا مش كلهم خناقتنا إلو زي مشيتها بوتا سوا مالك سوا نعي بتعامل كفيت بوتا ما تذكرت رايزلنا أب سوا نعي مالك أنا سوا وردت إيرترا وزراء أخلا بوتا وردت يحواتنا أوالدي حاتنا زراء أخلا بوتا سوا مالك سوا نعي بعداويت كوينات سمعنا نيرا سوا نعي أبيترا زلو خوينا سمعنا نيرا سوا أخلا مالك يا سوا نملسي إيرترا قتيلاتها نهزبي إيرترا قتيلاتها سوا يا سوا أي بقمتنا إسران حموشنا عامت سوا ننسرا سوا نبعلا لنا قلنا له سوا جن نزل إرتراي بقمتهم من إشي إرتراي بقمتهم كتاليت من إشي إرتراي كتاليت كبرتات إزبي إرتراي بحل إزبي إرتراي يا مقابر يا إسياس أفوركي أبراها مقابر يا هقدف يا سوا السوا إزرا بحي السوا إزتتقمي السوا إزفليك إزبل نتلوغن حساو ترايناي حساوي سوا سمي إرتراوية يغني لي بمجمريا تافلاي بحال كبحاجر سويسرلاند يدورك على الله حجي بمجمريا سلامتا بتحالكم فتون كلهم عالتي بالترفة درفنا كحسابرها قبل يلي تقول درفي تكابتنا بتحدينا نحاسد مالتي أني لنا إدمنت أنا هبتي عملها عاوتنا عفاي إدمنت أنا زباقون برد يفل عدي يفل انقعت قادر هلو بديرنا أنا هدعات ولا كريستوس كاب جرمن بطعمي دس لأني ناساتكم فرقران سمعوا خلقوا بطعمي دحقس إذن يا أماني القرم يحونا خاني مع إسان قلتن ورحي شوعات حجي خزاربات أنحين تاريخ دحقس بك أخني معدتاتي ذلو عبزي تزاربو رزيري ناسي بطعمي نتعشى يردوني وانتو أخنطوا ما يعشى قلنا تدسوا هالسي بطعمي يومرو دحدر تمرتي وتمرنا دلهم بحقي إذي إرجع بيرجع أخوم يزبلنا دلهم كل شيء أتدقبر أنا زوجكم عم سقنوا دبلله وستافي يحجز كل دور دلنا دل الشجر فتيموسي دفلت يلن هذا كلنا هي ابن أملاك ذهبنا هذا سعة تراي دلسد بحقي بزعم الناس حقوس معنا التاريخ كأني ناي جنا عندهم كاعتزار ودعالت كعب زعواء سياس كأني انتاي موت قد فل اللهم بك خم جرى أخم منجركمو انت تفلي توسز لخبات زعم الناس حقوس كي يغني لي نقول لكم كأنا عاود وكون لا تصلنا هنا نتون سواتنا أخوفنا لنا نتون دلوا أكل سنكلاك كذبوس لنا ودي معري عم نختي صالتنا يتم قناعات قنبغن عنا دسمنا إلاني أسرة يسعر لنا قيتا وعلو كلكم حواتي دعوهم دناسكم
قبرت كل شيء على بسناكم أجوهم نعدنا ذي كنا نمن خون نهدكنا خنا توق تعرقنا أتينا نسبر لنا إذا حساوي جنزب دلي خلت خميت مالورو باسبورت غير يدو وا انتي من يزي اسمع من الندب سمن يقدم وساطه محاضي يعني كان لك خجم كل بيت حدا دويله انتي نحن ولدنا نزلتينا سلامتي كن هجي لكم دينا انتي هجي اليومنا برمي مسيليا ما قدم يدخون دربيه لهني ابي صحبه دويله قال لي انكن كني عسى شي لا عسى اورو لا مسدرن كفيلان اومين جنا قدسني هذا كلها جنزب دليو تحني قصله دله ده ولا حجز الحلفة صمنا كمان جنزب بقى أكو حجز مريو هذا كله حلف لف ربنا دلسي نعيغناينا انتم تبلعوا مساكين على أمريكا حواتنا ثلاثة شيء تبلعوها بكم دل جنزوات فلتون وسوق بقى خنا يفحلكم من عندك أنا من جبنا إلى ما يمسك حجز العشاء اللي بز من قصدي سراق دخنا من قصدي كل قاعد يحفروني يودخ ده أمس حصاونا إثيوبيا هاو طرفه نحن حواتي شاط راي عم نحكري إننا يأكل النجر ما تعلق أصلا عليه تشاو زم حواتي زي دمس راديو إيراناي كم كل أوان أتلوم السلام تاي نقول إيرتراوي أبديات فوراي هالو أو استحجر تقراوي سلام تاي يستحيو بتوسعون نقول لهم أدلوتن أدمسن راديو إيراناوين كمو أنت ذا حلال هاجرن بحجز وحتى دفيوا بولس كان غيد أبز حلف السامنتات أبرز ختما إرتر أسمرة كابيتوب ياز متى قاشا دكتور أبي سبحانه قدماي منستر فيدرالايت إثيوبيا أبوداناتات كتما أسمرة مسناي يمثل بتايو والكمالاخي إساس شبد بتكلو ترايوم بقدر حقيقة نزارب انت قلنا أبزا نعمة سلام إلهم زهار الله زلو عمسي أب إثيوبيا يكون الإرترا ملء سلام هاي ترعين تتبه ليه حتى مدر حسد هيكونن إذا بشرط ساتن مرتعطاتن كقرب غيل يتزقرم جن سبكا زي سبها هلو دوب كتيسنا إلهم نجد شديد صورحات أمتي ناي سلام جنسل نهزبي أشتيتهم زي تفرق المقنيات مجلسن مبرهن زي بلو بغلتي شناخات إنه كابز عصو عندنا نقل أوار حبيلو أو سيرولو سلازي إذن ودزن زي معرارخاس متنعتن سلسالن سلام ناي حدا عمد كنقبرينا لكا دب مبال كابقشاش حاليفو خالق خون هيكلني بتخالي شنخاتو خاا ويدا دكتور أبي يردو يلن مبر والكمالاخي إسياس رئبل إرترا سلام سفنا هاجريا كم إثيوبيا عيكونتن موت يبلا هوكت يبلا زمسل أرجشي تارا بنتقام أبودنافات أفلبنا نفحنا بما نتقام أرجاوتي سلام نبلنا شبدع نبل اللنا زمسل ملقتي زما حلال فولو زلو أجندا يمثل يتيخ قبرن كفتسمن حقمتاتن زلو ود هاجر أب إسربيت زعتو أب إسربيت أتيه نتي زبارر نسقردو حباريري نتي قتل قتيله نتوم تريفوم زنبورو مناعسي بميلان حاجرتا أنتس يومكم زي بارورن زلمونون غيره إنه إذا حاجر بدعت رفاع اللهم بإجرنا بيننا شبع نبل الله زبل استراتيجي يوصلوا يمثل هذا حدا والكسبات إفرانسي بزنا دكتور أبين والكملاخي سياسن تكبارات تقرمو يسمعن يرين انت ايو ترخيبو بزح نقرات كقبر زلو اوان زي فومسي نابزرو تهربرو عقيتكا بلس مبلع نمنتاي تزيلي زبلو بزحات هلو انتم احوات هين عاشو ابي تزاورو انتاي امجزاتي إلان ديان انجليز تتغيلن زنبرا فابريكاتات كلن هاتيون كوينو تريفو ديقا عد حالو هي سخاء ماي سلي زي هارمي سحيا
ስለዚህ እታ ሓንቲ ክገብራ ዝኽእል ብኣውተስነት ዶክተር ኣብይ ፓሳጆ ናብ ሸግርኒ ወዲድካ በለስ ምብላዕ ጥራሕ እያ ክትከውን ትኽእል ብዝኾነ ክሳብ መዓልቶም ድላዮም ክገብሩ እዮም የግዳስ እዛ ሃገር ዋና ኣለዋ ደም ንጹሓት ጀጋኑ ደቂ ሃገር ንኾንቶ ኣይፈሰሰን ሓደ መዓልቲ ይንዋሕ ሕፀር በዓል ሕማቕ ተግባር ኢሉ ከም ዝረክብ ዝግፀኛ እየ እዚ ድሃይ ዘጥፍአ ዝመስል ዘሎ ጅግና ህዝብና ሓደ መዓልቲ ክበራበር ከም ምዃኑ ኣይጠራጠረን ዝሮኳ እንሆ ይኣክል ክብል ጀሚሩ ኣሎ ምስለ ኣቦታት ከም ዝብሎ ቀጢዑ ዘይረግፍ ቆፅሊ የልቦን ረጊፉ ዘይጥጥዕ ቆፅሊ እውን ከምኡ ስለዚ ዓለም እንካን ሃባን ስለ ዝኾነት ዘይምድንጋር ወይ ዘይምግጋይ ኣድላይነት ኣለዎ ኣብ መወዳእታ እዛ ሓላል ሃገር ዋናታት ነይሮማ እዮም ሕጂ እውን ኣለውዋ እዚ ወድሓንኩም ብሩክ ቅነ ካብ ወዲ ብርሃኑ ሃገር ሽወደ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ዝኸበርኩም ሰማዕትና ናይ ሰዓት ዚ ሓፈሻዊ ትሕዝቶና ኣብዚ ዛዚምና ኣሎና ፓሪስ ካብ ዝርከብ ቋሚ ስቱድዮ ሬድዮ ኤረና ምሳኻትኩም ዝጸናሕኩ ኣማንኤል ግርማየ ሰላም